سلامن قسانتن نخلاتكم كبرات تخطاتلتي إيرتريان ميديا نيتورك انقوع نامناي لومي علتاو زينانا بسلام متاكم. لوم السولوس على 17 مقابيت كلتش 26 كوينو اب ماكلاي مبراء بفلاي دما اب مونغو امريكان اسرائيل بحدا وغن كمون ايران بخال وغن زكاي زلو بورتو عندما كوينات مبل 10 معلتو او تيري ركب ازي كاب علت 28 لكات زي جمرو كوينات حجي دوبا سغيرو نملا زوبا وشمت عرب اب حويت ابي سبو يركب ابز ناي لومي مدبنا ጭብጥ ዘለዎምን ሎም علت 17 መጋቢት ዝተፈጸሙ ሓደስቲ ዓለም ለኻው ፍጻመታት ሒዝናልኩም ቀሪብና ኣለና ክሳብ መወዳእታ ምሳና ክትጸንሑ ብኽብሪ ንዕድም እቲ ናይ ሎሚ ዝዓበየን ኣዝዩ ኣገዳስን ዜና ኮይኑ ዘሎ እስራኤል ኣብ ልዕሊ ክልተ ኣዝዮም ላዕለዎት ሰበስልጣን ኢራን ዝፈጸመቶ ዕውት ናይ ቅትለት መጥቃዕቲ እዩ ሰራዊት እስራኤል ሎሚ ሰሉስ በወግዒ ከም ዝገለጾ ብዝተፈጸመ ደብዳብ ነፈርቲ ኣብ ከተማ ጣህራን علي لارجاني كمون غلام رضا سليماني تقتلهم اللهم علي لارجاني كابتن أزين وريات بوليتيكان سدرابيتات إيران زمت خوينو نايك أدم أف غوباي بايتو إيرانن ترامب أبز جبر ناي نيوكلير زرربات استراتيجي نموصا بآيات الله خميني زتمززة كل في سبينيرو بتوسخون صحفي لعلواي بايتو هاجراو دحنت إيران كوينو أجلجيلوم اتخال ايز تقتله لعلواي بعل سلطان غلام رضا سليماني نشد شعمتات عزازي نايتي باسج زفلت حيلي ميليشا ايراني نيرو سراويت اسرائيل نزا حيلي كاندي مسارح جوقونا ناي رعدي سرعة ايران كبل مجلتي اوتيلو لهم بمسارات مجلتي ايرانن تصبصبات امريكان حيلتات باسج اب تحتي تئزاز سليماني بمخان نت اب ايران زلعاعل زنبره وشطاو نعبتاتن تقاوموتاتن بحيلي نمጭፍላቅ ጃምላዊ ማእሰርትን ስቅያትን ኣብ ልዕሊ ሰላማውያን ሰልፈኛታት ክፍጽሙ ምጽንሖም ገሊጾም غلام رضا سليماني ኣብ 1965 ዝተወልደ ኮይኑ ብሰንኪ ዝግህሰ ሰብኣዊ መሰላት ብኣሜሪካን ሕብረት ኤውሮጳን እገዳ ተነቢሩሉ ዝጸንሐ ውልቀ ሰብ እዩ ቅትለት ናይዞም ክልተ ላዕለዎት ሰበስልጣን ንመሪሕነት ኢራን ኣዝዩ ከቢድ ስነ ኣምራውን ወተሃደራውን ማሰይቲ ከም ዝኾኑ ተንተንቲ ፖለቲካ ይገልጹ إذا كنت حجني إيران ترى زيكونس نملا قربا بتحجرات وشمت عربون يناوت الله إيران نزمت قعدة أمريكا إسرائيل نمملاس علامة نابتن مشاركة أمريكا زخونة هجرات أصفحة تركب لوم علت 10 مقابيت منقصت حبرات إمارات عرب كاب إيران زتوانجفة بالستيك ميسايل كم زفشلة كجلت سنتلو فنجال نايتي ميسايل أب حدا زيجا باكستان بموضوعه هيوتوس إنو لوم إذا سب أبتي كوينات بعشرين شمون تلكات زيج جمر ندحر أب إمارات بسنكت متقعت زموتا مبل شامناي سب مخانو ترقاقيت لوم بتوسخي لو منغو اب رئيس كتما قطر زخونت دوحه كمون دبي برتع ناي نتوقتي دمصي سمع لهم قطر بوغنا حدا ميسايل ايران بعوت كم زفشلتو افليت الا اب امارات اب تركب زوبا اندستري زخونت فجيرا بزوردنا ايران ناي درون متقعتي بارع حوي تلعيلو كمون تكالات صتا بحري بريطانيا كم زفلتو اب مبرقاوي جماغن فجيرا اب 23 نوتيكال مايلز رحقت تركب حانتي مركب ندادي بزيت فلقت توكاس تهاريما حدت قرصاو غدات بصحوالو بسنك زز تحلالخت صتاو كونتات حبرات امارات عرب لومن نغو نخلو كلا ايرا مالت اير سبيس بغيزياو درجه عطياتولا مقد اير اميريتس دما نبوزحات ناب دبي زمرح زنبرا نفرتي مقدن ايران براتتن كسرزان جديداتن الله اب عراق ون ادخونتات ازيو ترقيقون نابزل على ارزو بزيحون يركب لومي الثلوث 17 مقابيت اب رئيس كتما بغداد اب تركب ازيو زتحلو زوبا جرين زون زركب امباس امريكا كاتو كينا زجمر اتزقبدن زعبين متقعتي بزيحولهم من شطات صتا عراق كم زغلصو بوحدو حاموشته ناينو توكتي دروناتن حيالو روكيتاتن ناب امباسي تتوكيسن ኣለዋ ኣብ ተኸባቢ ዝርከብ ውሩይ ሆቴል ኣረሸድ እውን ብሰንኪ መጥቃዕቲ ጉድኣት በፂሕዎ ከም ዘሎ ሓቢሮም ብኻልእ ወገን ኣብ ባግዳድ ኣብ ዝርከብ ዞባ ኣልጃድሪያ ሓንቲ መንበሪት ገዛ ብመጥቃዕቲ ሚሳይል ተሃሪማ ኣብ ውሽጣ ዝነበሩ ክልተ ኣማኸርቲ ኢራን ዝኾኑ ሰባት ህይወቶም ሲኢኖም ኣለዉ እዚ መጥቃዕቲ ነቶም ኣብ ኢራቅ ዝንቀሳቐሱ ወገናት ኢራን ዕላማ ዝገበረ ምንባሩ ይንገር بريزيدنت أمريكا دونالد ترامب لومي أب زهابو وقعو مجلسي حيلتات أمريكا أب ملأ إيران لعلي شوعات شح علاماتات كم زهرمون بزيد ما عقمي مورور ميسايلنا إيران بتيس مئتاويت نايدرون متقعتي عقما دما بتيس عن حاموشتن مئتاويت كم زنا كيوة بجهرة قليزوم يغون بر إزوخيناتنا أمريكاون بزيك سارة أي حلفان
وهاب قال ሚኒስትር ምክልኻል ኣሜሪካ ከም ዝሓበሮ ክሳብ ሎሚ 180 ኣባላት ሰራዊት ኣሜሪካ ኣብ 7 ሃገራት ማእከላይ ምብራቕ ማለት ባሕሬን፣ ኢራቅ፣ እስራኤል፣ ዮርዳኖስ፣ ኩዌት፣ ስዑድ ዓረብን ኢማራትን ቆሲሎም ኣለዉ። ካብዚኦም ቶም 10 ብከቢድ ዝቆሰሉ እዮም። እቲ ኣዝዩ ዘገርም ፖለቲካዊ ዜና ግን ናይ መሻርክቲ ኣሜሪካ ዝኾነ ሃገራት ወሽመጥ ዓረብ መግለፂ እዩ። ማዕከን ዜና ሮይተርስ ሎሚ ዕለት 17 ካብ 3 ላዕለዎት ምንጭታት ሃገራት ወሽመጥ ብዝረኸቡ ሓበሬታ እዘን ሃገራት ኣሜሪካ ነቲ ኩናት ፍርቂ ጌራቶ ከይትወፅእ ብትሪ የጠንቅቃ ኣለዋ ኢሉ። ኣቦ ወንበር ማእከል ምርምር ወሽመጥ ዓብዱልዓዚዝ ሳገር ሎሚ ከም ዝገለጾ ኢራን ኣብ ልዕሊ ኩለን ሃገራት ወሽመጥ ኩሉ ቀያሕቲ መስመራት ጥሒሳቶ እያ። ኣብ መጀመርታ ናይቲ ኩናት ክካየድ ኣይደለናን፣ ሕጂ ግና ኢራን ዕላማኣ ጌራ መጥቃዕቲ ምስ ፈጸመትልና ጸላኢትና ኮይና ኣላ። ኣሜሪካ ስርሓ ከይወድአት እንተደኣ ወፂያ ነታ ሓደጋ በይንና ክንገጥሞ ኢና ማለት እዩ። ስለዚ መምሕዳር ትራምፕ ንወተሃደራዊ ዓቕሚ ኢራን ሙሉእ ብምሉእ ከምክኖ ኣለዎ ክብል ተማሕፂኖም። ተንታኒ ፖለቲካ ፋዋዝ ገርገስ ካብ ሎንደን ስኩል ኦፍ ኢኮኖሚክስ ብዛዕባ እዚ ጉዳይ ከም ዝገለጾ ሃገራት ወሽመጥ ዓረብ ሕጂ ኣብ ኣዝዩ ተኣፋፊ ሚዛን እየን ዘለዋ። ንመጥቃዕቲ ኢራን ክከላኸላ ይደልያ ግናኸ ናብቲ ኣሜሪካን እስራኤልን ዝመርሐኦ ኩናት ብቐጥታ ከኣትዋ ኣይደለያን ኢሉ። ብተመሳሳሊ በርናርድ ሃይከል ፕሮፌሰር ኣብ ዩኒቨርሲቲ ፕሪንስተን ኣብ ዝሃቦ ቃል ኢራን ነመጻብቦ ሆርሙዝ ክትዓጽው ከም እትኽእል ብግብሪ ስለ ዝረኣየት ሃገራት ወሽመጥ ሕጂ ሓድሽ ዓይነት ሓደጋ ይገጢምዎን ዘሎ ክብል ገሊጹ። እቲ ኩናት ኣብ ግንባር እስራኤልን ሊባኖስን እውን ብከቢድ መልክዑ እናሰፍሐ ይኸይድ ኣሎ። ሰራዊት እስራኤል ሎሚ ከም ዝገለጾ ሓይልታቱ ኣብ ደቡባዊ ሊባኖስ ዝያዳ ንውሽጢ ብምእታው ናይ ጸጥታ መዕቆቢ ዞባ ንምፍጣር ናይ እግረኛ ስርሒት የካይዱ ኣለዉ። ሰራዊት እስራኤል ሎሚ ንግሆ ኣብ ደቡባዊ ሊባኖስ እትርከብ ቁሸት ዓረብ ኣልጃል ህጹጽ ናይ ምውፃእ መጠንቀቕታ ሂቡሎ። ብኻልእ ወገን ኢራን ክሳብ ሕጂ ሚሳይላት ናብ እስራኤል ናይ ምትኳስ ዓቕማ ኣይሰኣነቶን። ሎሚ ሰሉስ 17 መጋቢት ንግሆ ሰዓት 4 ፈረቓን ኣብ ልዕሊ ገማግም ባሕሪ እትርከብ ከተማ ናታንያን ናይ እስራኤል ናይ ኢራን ባሊስቲክ ሚሳይላት ክዘንብን ብርቱዕ ትኪ ናብ ሰማይ ክዓርግን ተራእዩ። ሚኒስትር ጥዕና እስራኤል ሎሚ ብወግዒ ከም ዘፍለጦ ኣብ ዝሓለፉ 24 ሰዓታት ጥራሕ 7 ሰባት ብሰንኪ መጥቃዕትታት ቆሲሎም ኣብ ሆስፒታል ይእለዩ ከም ዘለዉ ሓቢሮም። እዚ ኩናት ብሰንኪ ዕፅዋ መጻብቦ ሆርሙዝ ኣብ ፖለቲካን ቁጠባን ዓለም ከቢድ ክሳራ የውርድ ኣሎ። ዋጋ ሓደ ፊስቶ ነዳዲ ሎሚ ልዕሊ $100 ብምብጻሕ ካብቲ ኩናት ዝጀመረሉ ብ40 ሚእታዊት ወሰኽ ኣርዩ ይርከብ። ማእከላይ ባንክ ኣውስትራልያ ብሰንኪቲ ዝወሰኸ ዋጋ ነዳዲ ዝመጸ ስጋኣት ንወለድ ገንዘብ 25 ነጥቢ ወሲኹ ናብ 4.10 ሚእታዊት ክብኣቢልዎ ኣሎ። ኣብ ህንድ እውን እቲ ቅልውላው ጽልውኡ የርእሎ። ብመሰረት ሎሚ ዕለት 17 ዝወፀ ሓድሽ መረዳእታ ኣብ ፍርቂ ወርሒ መጋቢት መሸጣ ናይ ገዛ ጋዝ ብሰንኪቲ ኣብ ወሽመጥ ዓረብ ዝመጽእ ዘሎ ስግኣት ብመጠኑ አንቆልቂሉ ይርከብ። ብመሰረት ጸብጻብ ብሩገል ሎሚ ዝወፀ እዚ ኩናት ንቻይና ብክልተ መንገዲ ጸሊዋ ኣሎ። ብሓደ ወገን ቻይና ካብቲ ኣብ ምዕራባውያን ሃገራት ዘሎ ዝቕባበ ተጠቒማ ዓለም ለኻዊ ውድድር ክትዕወት ትኽእል እያ። በቲ ካልእ ወገን ግን እቲ ናይ ውሽጢ ዓዲ ጠለብ ብሰንኪ ዝቕልውላው ክሃስስ ከም ዝኽእል ይንገር ኣሎ። ብዲፕሎማስያዊ መዳይ ፕሬዚደንት ዶናልድ ትራምፕ ሎሚ ንጋዜጠኛታት ኣብ ዋይት ሃውስ ኣብ ዝሃቦ መግለጺ በዚ ኩናት ምኽንያት ኣብዚ ክጸንሕ ኣለኒ፣ ስለዚ ነቲ ምስ ፕሬዚደንት ቻይና ሺ ጂንፒንግ ኣብ ቤጂንግ ክገብሮ ዝሓሰብኩ ዑደት ንሓደ ወርሒ ክናዋሕ እየ ዝደሊ ክብል ኣፍሊጡ። እዚ ኩናት ኣብ ስፖርት እውን ጽልውኡ ኣንቢሩሎ። ሎሚ ዕለት 17 መጋቢት ፌደሬሽን ኩዕሶ እግሪ ኢራን ንማሕበር ፊፋ ሓደ ኣገራሚ ሕቶ ኣቕሪቡሎ። ኣቦ ወንበር እቲ ፌደሬሽን ማህዲ ታጅ ሎሚ ከም ዝገለጾ ኢራን ነቲ ኣብ መጻኢ ዝካየድ ናይ ዓለም ጽዋእ ግጥማታ ካብ ኣሜሪካ ናብ ሃገረ ሜክሲኮ ንምቕያር ምስ ፊፋ ብዕቱብ ትዘራረባላ። ፕሬዚደንት ትራምፕ ድሕነት ሃገራዊት ጋንታና ከውሕስ ከም ዘይክእል ብግህዶ ስለ ዝተዛረበ ንሕና ናብ ኣሜሪካ ብፍጹም ኣይክንገይሽኒና ክብል መግለጺ ሂቡ። ክቡራት ተኸታተልቲ ኤሪትሪያን ሚድያ ኔትወርክ ንሎሚ ዕለት 17 መጋቢት 2026 ዘቕረብናልኩም ዜናታት ካብ ዝተፈላለዩ ተኣማንነት ዘለዎም ዓለም ለኻውያን ማዕከናት ዜና እዝዩ ነይሩ። እዚ ኣብ ማእከላይ ምብራቕ ዝካየድ ዘሎ ኩናት ኣብ ነፍሲ ወከፍ መዓልቲ ሓደስትን ኣሰንበትን ምዕባለታት የርእሎ። እስራኤል ላዕለዎት ሰበስልጣን ኢራን ክትቀትል እንከላ ኢራን ድማ ንመላእ ዞባ ወሽመጥ ዓረብ ብሚሳይላትን ድሮናትን ተናውጾላ። እቲ ሳዕቤን ድማ ዶባት ቆሪጹ ጽልውኡ ክሳብ ኣውስትራልያ ከምኡውን ኣብ መዓልታዊ መነባብሮ በፂሑ ይርከብ።
نز معلتاوي إن أقربلكم زلنا جبو زيناتات بقصالين مكتتال channelنا سبسكرايب بمقبار أي ترسعم فيديونا لايك بمقبار نخالوتون أكافلوا بزعبا زلومي زقربنا لكم زيناتات بفلاي دما بزعباتي متقعتي إمباسي أمريكا أب بغداد ويدما هاجرات وشمت عرب زلون شغلوت انتي رئيتو لكم أب تحت كومنت حساباتكم أكافلونا صبوق نايزينان حبريتان معلتين نخلوهم أن تمننا زاقيت مسانا سلزت أنحكم بلبينا مسكن سلام